ዝተፈላለዩ ሃይማኖታዊ ዕላማታት ብምሓዝ ዝንቀሳቐሱ ኣሸበርቲ ሓይልታት ኣብ ኣፍሪቃ ዘለዎም ምንቅስቓስን ቁጽጽርን እንዳዓበየ ይመጽእ ከም ዘሎ ሓደ ዝወጸ ጸብጻብ ኣረጋጊጹ። መራሕ ሰልፊ ሶሻል ዴሞክራሲያ ሽወደን መንግስቲ ንምቋን ኣብ ዝቕጽለሉ ዘሎ እዋን ንመንግስቲ ምቋም ዘኽእሎ ድምጺ ከም ዝረኸበ ክፍለጥ ተኻኢሉ ኣሎ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 5 ሓምለ 2021 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ጀሚርና ኣለና። ምስ ኩሎም ኣብ ስቱድዮ ዘለዉ መሳርሕተይ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ኣዝመራ፣ ኣዝመራ፣ እንጀራ። ኣዝመራ፣ ኣዝመራ፣ እንጀራ። ኣዝመራ፣ ኣዝመራ፣ እንጀራ። መቸም መሶብ ኣዲኡ ዘይናፍቕ ጣዕሚ እንጀራ ዘየስተማቐረ የብልናን። ነዚ ናፍቖት ንምቅላል፣ ኣዝመራ መከፋፈሊ እንጀራ ኣብ ኢትዮጵያ ተሰንኪቱ ብቡዕ እዩ። ምስ ሃፍኡ ኣብ ውሽጢ ውሑድ ሰዓታት ናባኹም። ኣዝመራ እንጀራ ብዘይካ ጣፍ ዝኾነ ሕዋስ ዘይብሉ ንውራያት ይኹን ንድኳናት ምስ ትደልዩ፣ ኣብ ስዊዝ የማነ ሾፕ ባዝል ሓጎስ ዮውሃንስ ዘመናዊ ድኳን ኢልኩም በዚ ኣብ ታሕቲ ዘሎ ኣድራሻና ተወከሱ። ኣዝመራ እንጀራ። ኣዝመራ እንጀራ። ብዝተፈላለዩ ሃይማኖታዊ ምኽንያት ሕሉፍ ኣኽራሪ ዕላማታት ሒዞም ዝንቀሳቐሱ ዝተፈላለዩ ዕጡቓት ጉጅለታት ኣብ መላእ ኣፍሪቃ ኣብ ዝተፈላለያ ሃገራት ዘለዎም ቁጽጽር እንዳዓበየ ከም ዝመጸ ካብ ኣፍሪቃ ዝወጸ ጸብጻብ ኣረዲኡ። መሰረት ካብ ዝተፈላለዩ ሃገራት ዝተኣከበ ጸብጻብ ከም ዘረድኦ፣ እቲ ብሃገራት ምብራቕን ምዕራብን ኣፍሪቃ ዝጀመረ ምንቅስቓሳት ሽበራ ሎሚ ናብ ደቡባውን ሰሜናውን ማእከላይን ኣፍሪቃ ንነብሶም ጅሃድ ነካይድ ኣለና ብዝብል ሕሉፍ ስነ ሓሳብ ሽበራ ስጉምትታት ኣሰንዮም ቁጽሪ ግዝኣታቶም ጽልውኦምን ኣብ ኣፍሪቃ ብሓይሊ የስፋሕፍሑ ከም ዘለዉ ይግለጽ ኣሎ። ኣብ ቀረባ ግዜ ብዘይካቲ ኣብ ሶማልያ፣ ናይጀርያን ኣልጀርያ ዝጸንሐ ምንቅስቓሳት ኣኽራርነት ኣብዚ ሕጂ እዋን ኣብ ሃገራት ጫድ፣ ማሊ፣ ኣይቮሪ ኮስት፣ ሞዛምቢክን ሊብያን ግብጽን ዝመሳሰሉ ሃገራት ዝረኣይ ዘሎ ምንቅስቓስ እቶም ጉጅለታት ንኣፍሪቃውያን ዓብዪ ብድሆ እንዳኾነ ይመጽእ ከም ዘሎ እቲ ዝወጸ ሓበሬታ ኣረዲኡ። ኣብ ሽወደን ድሕሪ እቲ ቅድሚ ክልተ ሰሙን ብዝበዝሑ ኣባላት ባይቶ እምነት ስኢኑ ዝወደቐ ልፍንታዊ መንግስቲ ሽወደን ስዒቡ መንግስቲ ንምቋም ዝግበር ዘሎ መስርሕ ፈተነ ኣብ ዝቕጽለሉ ዘሎ እዋን መራሕ ሰልፊ ዴሞክራስያ ስቴፋን ሎቨን መንግስቲ ንምቋም ዘኽእሎ ደገፍ ረኺበ ኢሉ እማመ ስለ ዘቕረበ ሃገራዊ ባይቶ ሽወደን ድምጺ ንምሃብ ክእከብ ምዃኑ ኣፈኛ ባይቶ ሽወደን ኣዊጁ ኣሎ። ምስ ሓላምላይ ሰልፊ ብምዃን መንግስቲ ከቕውም ብደገፍ ሰልፊ ቨንስተርን ሰንተርን ከኣ እንዳተደገፈ መንግስቲ ክመርሕ ትጽቢት ከም ዝግበረሉ እውን እቲ ሎሚ ዝወጸ መብርሂ ኣረዲኡ። ከም ዝፍለጥ ነዚ ኣብ ኣሸጋሪ ኩነታት ለበዳ ንምስጋር ዝግበር ዘሎ ጻዕሪ ዝተረጋግአ መንግስቲ ዘይምህላው ተወሲኽዎ ክመጽእ ካብ ዝኽእል ሳዕቤናት ንምድሓን ዝተፈላለዩ ኣካላት ሕብረተሰብ ሽወደን ንመራሕትን ፖለቲከኛታትን ሰልፍታት ሽወደን ሓላፍነታውያን ኮይኖም ብልቦና ክንቀሳቐሱ ምሕጽንታ የቕርቡ ከም ዘለዉ እውን ተነጊሩ ኣሎ። ኣብ ሽወደን ኣብ ባይቶ ዓብላሊ ድምጺ ዘለዎ ሰልፊ ስለ ዘየለ ካብ ልፍንቲ ወጻኢ መንግስቲ ከቕውም ኣጸጋሚ ኮይኑ ከም ዝጸንሐን ከም ዘሎን ዝፍለጥ ኮይኑ፣ ሎሚ መዓልቲ ነቲ ተዋሂብዎ ዝነበረ ናይ ሰለስተ መዓልቲ ዕድላት ዝወደአ ስቴፋን ሎቨን መንግስቲ ከቑሞ ዝኽእል ድምጽን ደገፍን ረኺበ ኣለኹ ኢሉ እማመ ስለ ዘቕረበ፣ ኣብ ዝመጽእ ዘሎ ረቡዕ ባይቶ ሽወደን ተኣኪቡ ኣብ ልዕሊ እቲ ቀዳማይ ሚኒስተር መን ቀዳማይ ሚኒስተር ይኸውን፣ ብኸመይ ከ መንግስቲ ይቐውም ዝብል ባይቶ ሽወደን ድምጺ ክህብ ትጽቢት ከም ዝግበር እውን መራሕ ባይቶ ሽወደን ኣቶ ኣንድራስ ኖርለን ኣብ ዝሃቦ ሓበሬታ ኣፍሊጡ ኣሎ። ንኣስታት ሸሞንተ ወርሒ ምስ ፈደራል መንግስቲ ኣብ ኲናት ዝጸንሑ መራሕቲ ሓይልታት ትግራይ ተኹሲ ጠጠው ንምባል ሸውዓተ ነጥብታት ዝሓዘ ቅድመ ኩነት ከማላእ ከም ዝሓተቱ ጸብጻባት ኣረጋጊጾም። ፈደራል መንግስቲ ኢትዮጵያ ኣብ ዝሓለፈ ሶኒ ሓይልታት ትግራይ ድሕሪ ሸውዓተ ወርሒ ንከተማ መቐለ ድሕሪ ምቁጽጻሮም በይናዊ ተኹሲ ጠጠው ናይ ምባል ኣዋጅ ዕላዊ ምግባሩ ዝዝከር ኮይኑ፣ እቲ ውሳነ ብዝተፈላለዩ ወገናት ማሕበረሰብ ዓለምን ኢትዮጵያውያንን ዓብዪ መዛረቢ ነጥቢ ኮይኑ ከም ዘሎ ክፍለጥ ተኻኢሉ ኣሎ። ነቲ ተኹሲ ጠጠው ምባል ድሕሪ ሓደ ሰሙን ምላሽ ዝሃቡ መራሕቲ ሓይልታት ትግራይ፣ ተኹሲ ደው ንምባል ብመትከል ዝኣምንሉ ምዃኖም እኳ እንተገለጹ፣ ተጻብኦታት ንምቁራጽ ተግባራዊ ክኸውን እንተኾይኑ ግን ወታደራት ኤርትራን ሓይልታት ኣምሓራን ቅድሚ ምጅማር እቲ ኲናት ናብ ዝነበርዎ ክምለሱ፣ ካብ ግዝኣት ትግራይ ጠቕሊሎም ክወጽሉ ዝኽእሉ ዘጠቓለለ ሸውዓተ ክማላእ ኣለዎ ዝበልዎ ካልኦት ቅድመ ኩነት ብምቕራብ ብቕልጡፍ ክማልኡ ንማሕበረሰብ ዓለምን ንፈደራል መንግስትን ሓቲቶም ከም ዘለዉ ክፍለጥ ተኻኢሉ ኣሎ። ብዘይካዚ ኣብ እዋን እቲ ኲናት ኣብ ልዕሊ ሰላማውያን ሰባት ዝበጽሕ ግፍዒ ብዘይሻራዊ ኣካል ብውድብ ሕቡራት ሃገራት እንዳተመርሐ ክጻረን ተመርሚሩ ከኣ ኣብቲ ኲናት ተሳትፎ ዘለዎም ኩሎም ዝበሃሉ ሰበ ስልጣን ኢትዮጵያን ኤርትራን ኣምሓራን ብኸቢድ ግህሰት ሰብኣዊ መሰላት ክኽሰሱን ከምኡ እውን ኣብቲ ክልል ተበቲኹ ዘሎ ኣገልግሎት መብራህቲ፣ መንገዲ፣ ስልክን ባንክን ብዘይ ወዓል ሕዳር ናብ ንቡር ክምለስ ኣብቲ ዝቐረበ ቅድመ ኩነት ተጠቒሱ ኣሎ። እዚ ኣብ ዘይተማልኣሉ እዋን መሰላት ምንባር ህዝቢ ትግራይ ዘረጋግጽ ጸረ መጥቃዕቶም ክቕጽሉ ምዃኖም ከም ዘጠንቀቑ እውን እቲ ዝሃብዎ ወግዓዊ መብርሂ ኣረጋጊጹ። እዚ ከምዚ ኢሉ እንከሎ፣ ኣብዚ ሰሙን እዚ ዝወጸ ሓበሬታ ከም ዘመልክቶ፣ ባይቶ ጸጥታ ውድብ ሕቡራት ሃገራት ኩሎም ተዋጋእቲ ወገናት ተኹሲ ጠጠው ብምባል ኣብ ትግራይ ዘሎ ሰብኣዊ ቅልውላው ዝውገደሉ መንገድን ረድኤት ናብ ኩሉ ዘድሊ ህዝቢ ክባጽሓሉ ዝኽእል መንገዲ ክኽፈት ኣተሓሳሲቦም ኣለዉ። ኣብዚ እዋን እዚ ኣብ ውሽጢ ትግራይ ዘለዉ ናይ ረድኤት ማሕበራት ብኹሉ መንገድታት ተዓጽዩን መብራህትን ማይን ከምኡውን ናይ ኢንተርነት ኣገልግሎት ተዓጽዩ ስለ ዘሎ ንኩሉ ከባብታት ትግራይ ብምብጻሕ ረድኤት ንምብጻሕ ተሸጊሮም ከም ዘለዉ ዝተፈላለየ ጥርዓናት ከቕርቡ ከም ዝጸንሑ ይዝከር። ኣብ ዝሓለፈ ሰሙን ኣብ ከተማ ዮተቦሪ ዝተቐትለ ኣባል ፖሊስ ሽወደን ስዒቡ ክግበር ዝጸንሐ ምክትታልን ምሓዝ ጥርጡራትን እቲ ቅትለት ተኸቲሉ ሓደ ወዲ 17 ዓመት መንእሰይ በቲ ቅትለት ተጠርጢሩ ኣብ ትሕቲ ቀይዲ ኣትዩ ከም ምርመራ ክግበረሉ ቤት ፍርዲ ዮተቦሪ ትእዛዝ ከም ዝሃበ ሓቢሩ። መሰረት እቲ ሓበሬታ እቲ ጥርጡር ብሕጋዊ ወኪሉ ነቲ ዝተኸሰሰሉ እኳ እንተኸሓደ ቤት ፍርዲ ግን ንሕቶ ኣኽባር ሕጊ ብምቕባል እቲ መንእሰይ ኣብ ቀይዲ ክኣቱ ወሲኑ ኣሎ። መበገስን ስለምንታይነትን ናይቲ ቅትለት ንግዜኡ ካብ ምግላጽ ዝተቖጠቡ ኣኽበርቲ ሕጊ ሽወደን ነቲ ዝካየድ ጀሚሩ ዘሎ ምርመራ ዝህውኽ ሓበሬታ ካብ ምሃብ ክቑጠቡ ከም ዝደልዩ እውን ንጋዜጠኛታት ኣብ ዝሃብዎ ሓበሬታ ኣፍሊጦም። ከም ዝፍለጥ ቅድሚ ኣስታት 30 ዓመት ኣብ ሽወደን ኣብ ስራሕ እንዳሃለወ ዘጋጠመ ተመሳሳሊ ቅትለት ፖሊስ ድሕሪ 30 ዓመት እዚ ትማሊ ፍጻመ ናይ መጀመርያ ምዃኑ መዛግብቲ ፖሊስ የረድኡ። ክሳብ ዕለት 30 ሰነ ኣብ ዝነበረ ግዜ ብዝሒ ናይቶም ኣብ ዓዲ እንግሊዝ ንኽነብሩ ፍቓድ ዝሓተቱ ዜጋታት ኤውሮጳ ብሕብረት ክሳብ 6 ሚልዮን ምብጽሑ ሓደ እንግሊዝ ጋዜጣ ከም ዝገለጸ ተሓቢሩ። ካብዞም መንበሪ ፍቓድ ዝሓተቱ ዜጋታት ናይ 5.5 ሚልዮን ሰባት ጉዳዮም ከም ዝተራእየን ናይ 4 ፐርሰንት ድማ ሕቶኦም ዝተነጽገ ወይ ድማ ዝተሳሕበ ምዃኑ እቲ ጸብጻብ ገሊጹ ኣሎ። ክሳብ ሕጂ ክንደይ ዝኾኑ ካብቶም ካብ ዓዲ እንግሊዝ ዝቕመጡ ዝነበሩ ጠለብ መንበሪ ፍቓድ ከም ዘቕረቡ እኳ ተዘይተፈልጠ፣ ዜጋታት ኤውሮጳዊ ሕብረት ኮይኖም ቅድሚ 31 ታሕሳስ 2020 ኣብ ሃገር እንግሊዝ ይቕመጡ ከም ዝነበሩ መረጋገጺ ከቕርቡ እንተ ደኣ ክኢሎም፣ ኣብ ሃገር እንግሊዝ ናይ ምስራሕን ትምህርትን ካልእ መሰላት ዝተሓለወ ምዃኑ እቲ ካብ ለንደን ዝተረኽበ ሓበሬታ ኣረጋጊጹ። ኣገልግሎት ሜትሮሎጂ ሽወደን ምስ ትካላት ምክልኻል ሓደጋታት ብምትሕብባር ነቲ ዓቐኑ እንዳሓየለ ዝኸይድ ዘሎ ዋዒ ናይዚ ሙቐት እዋን ብዝምልከት መጠንቀቕታ ደወል ቁጽሪ 1 ኣብ ገለ ዞባታት ሽወደን ወጺኡ ከም ዘሎ ተሓቢሩ። ብፍላይ ኣብ ምዕራባዊ ገማግም ሽወደን ዘሎ ኩነታት ዋዒ ክሳብ ወይ እውን ካብኡ ስጋዕ 30 ካብኡ ወይ እውን ካብኡ ንላዕሊ ክበጽሕ ከም ዝኽእል እቲ ሓበሬታ ኣረዲኡ። ሰባት ምስ ኩነታት ዋዒ ዝኸይድ ዘድሊ ጥንቃቐ ከዘውትሩ እውን እቲ በዓል መዚ ምኽሪ ኣመሓላሊፉ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጻር ጸብጻብ ኩነታት ኣየር እዚ ሰሙን ብዝምልከት ብምድላውና ዝቐረበ ናብ ሓጸርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ኣብ ሃገረ ኖርወይ ኣብ በረኽቲ ቦታታት ብዘጋጥም ዘሎ ሓደጋታት በርቂ ሰባት ይጉድኡ ከም ዘለዉ ሰብ መዚ መንግስቲ ሓቢሮም። በዚ መሰረት ኣብ ምብራቓዊ ገማግም እታ ሃገር ኣብ ዘሎ በረኽቲ ቦታታት ኣብዚ ቀዳመ ሰንበት ክልተ ደቂ ኣንስትዮ ብሓደጋ በርቂ ከም ዝሞታ ተሓቢሩ ኣሎ። በዚ መሰረት ክሳብ እቲ ኩነታት ዝዝሕልን ተወሳኺ መምርሒ መንግስቲ ዝወሃብን ሰባት ካብ በረኽቲ ቦታታት ዝግበር ምንቅስቓሳት ክቑጠቡ ተሓቲቶም ከም ዘለዉ ካብ ኦስሎ ዝተረኽበ ሓበሬታ ኣመልኪቱ። ሃገረ ህንዲ ዜጋታት ክትከትብ ዳምዳም ኣብ ትብለሉ ዘላ እዋን ግዳያት ሞት ኮቪድ ልዕሊ 400,000 ምሕላፉ ይግለጽ ኣሎ። ዕላዊ መዝገብ መወቲ ምስ ዘይምህላው ቁጽሪ መወቲ ካብ እተገልጸ ኣጸቢቑ ክልዕል ከም ዝኽእል ክኢላታት ይገልጹ ኣለዉ። በዚ መሰረት ኣብ ህንዲ ክሳብ 30 ሚልዮን ሰባት በዚ ሕማም ከም ዝተለኽፉ ጸብጻባት ከመልክቱ ከም ዝጸንሑን ኣብዚ ቀረባ እዋናት መዓልታዊ ዝምዝገቡ ሕሙማት ካብ 400,000 ናብ 40,000 ምንካዩ ዝፍለጥ ኮይኑ፣ እዚ ድማ እታ ሃገር ብዝተኸተለቶ ጽንዕ ዝበለ ዕጽዋ ምዃኑ ኣመልኪቱ ኣሎ። እንተኾነ ግን ሕጂ እውን ሳልሳይ ማዕበል ኮቪድ ክኽሰት ከም ዝኽእል ክኢላታት ከጠንቅቑ ከለዉ፣ ህንድን ኣሜሪካ ንብራዚልን ስዒባ ብሳልሳይ ደረጃ ዝበዝሐ ግዳያት ኣብ ዓለም ዝተመዝገበላ ሃገር ከም ዝኾነት ይንገር። ኣብ ሃገረ ኣፍጋኒስታን ናይ መወዳእታ ኣሃዱታት ኣሜሪካን ኔቶን ሎሚ ጠቕሊሎም ካብ ኣፍጋኒስታን ይወጹ ከም ዘለዉ ይግለጽ ኣሎ። ምስ ጣሊባንን ኣልቃይዳን ን20 ዓመታት መመላእታ ክካየድ ኣብ ዝጸንሐ ኲናት ኣፍጋኒስታን ማእከል መዋፈሪ ከም ዝነበረ ዝፍለጥ ኮይኑ፣ መሰረት ፕረሲደንት ጆ ባይደን እዚ ምውጻእ ኣብ 11 መስከረም ምሉእ ብምሉእ ከጠናቐቕ እዩ ኢሉ ኣሎ። ሓደ ካብቶም ዝዓበዩ ዕላማታት ህልው ሰራዊት ኣሜሪካን ኔቶን ክሳብ ዘተ ኣፍጋኒስታናውያን ዝዛዘም ንመዕርፎ ነፈርቲ ካቡል ምሕላው ምዃኑ እቲ ሓበሬታ ኣረዲኡ። ካብ 2500 ክሳብ 3500 ኣሜሪካውያን ወታደራት ኣብ ኣፍጋኒስታን ክሳብ ሕጂ ከም ዘለዉ ዝፍለጥ ኮይኑ፣ ምስቶም ኣብኡ ዝጸንሑ 7000 ዝኾኑ ሰራዊት ኔቶ ብሓደ ክለቁ ምዃኖም ተሓቢሩ ኣሎ። እዚ እናኾነ ከሎ፣ ዕጡቓት ጣሊባን ኣብ ዝበዝሐ ክፋላት ኣፍጋኒስታን ይቆጻጸሩ ከም ዘለዉ እውን እቲ ዝተረኽበ ሓበሬታ ኣመልኪቱ። እታ ኣብ ሃገረ ግብጺ ኣብ መትረብ ስዊስ ካናል ተሸኺላ ዝነበረት ንብረትነታ ናይ ሃገረ ጃፓን ዝኾነት ዓባይ ናይ ጽዕነት መርከብ ብስምምዕ መንግስቲ ግብጺ ተፈንያ ከም ዘላ ካብ ካይሮ ዝወጸ ሓበሬታ ኣረዲኡ። እታ መርከብ ነቲ ኣገዳሲ መስመር ብምዕጻው ብዝተፈጥረ ምጭንናቕ መስመር መጓዓዝያ ትራፊክ ባሕሪ ክሳብ ኣብ ክሳራ ኣብ ኣታውታት ግብጺ እውን ስለ ዘስዓበት ንዝተነበረላ ናይ ፍርቂ ቢልዮን ካሕሳ ንመንግስቲ ግብጺ ብምኽፋል እያ ተለቒቓ ክብል እቲ ካብ ካይሮ ዝተረኽበ ዜና ኣመልኪቱ ኣሎ። ብገማግም ባሕሪ ቱኒዝያ ኤርትራውያን ዝርከብዎም ስደተኛታት ዝተሳፈሩላ ጃልባ ድሕሪ ምጥሓላ 43 ተጓዓዝቲ ከም ዝጠለቑ ማሕበር ቀይሕ መስቀል ቱኒዝያ ኣፍሊጡ ኣሎ። እቶም ስደተኛታት ዝዋራ ተባሂላ ካብ እትፍለጥ ወደብ ተበጊሶም ንባሕሪ ሜዲትራንያን ኣቋሪጾም ናብ ኤውሮጳ ክሰግሩ ይፍትኑ ከም ዝነበሩ እውን እቲ ሓበሬታ ኣረዲኡ። ሓላፊ ማሕበር ቀይሕ መስቀል ቱኒዝያ ሞንጊ ሰሊም ነቲ ተጓኒፉ ኣመልኪቱ ኣብ ዝሃቦ መግለጺ፣ ጉጅለ ባሕረኛታት ቱኒዝያ ን84 ተሳፈርቲ ስደተኛታት ካብቲ ሓደጋ ከም ዘድሓኑ ክሕብር እንከሎ፣ እዋናዊ ወቕቲ ስለ ዝተመሓየሸን ኩነታት ኣየር ባሕሪ እውን ደሓን ኮይኑ ከም ዘሎ ብምምልካት፣ ቁጽሪ ካብ ሰሜን ኣፍሪቃ ናብ ኤውሮጳ ክስግሩ ዝፍትኑ ስደተኛታት ይውስኽ ከም ዘሎ እቲ ሓበሬታ ብተወሳኺ ሓቢሩ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳን ካልኦትን ዘጠቓለለ መሰናድኦ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ረቡዕ ናይ ስቱድዮ ዜናታትና ስጋብ ንራኸብ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩትዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ ብዓቢኡ ከኣ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡናን ጸሓፉልና እንዳበልና ኣብ ስክሪን ዘሎ ናይ ኢመይል ኣድራሻና እንዳተጠቀምኩም ኩሉ ዓይነት ወኸሳ ከተካይዱ ከም ትኽእሉ ክሕብር ይፈቱ ብምባል ናይ ሎሚ ዜና በዚ ስጋብ ሕጂ ዝሰማዕኩሞ ክፍለየኩም እየ። ሰላም፣ ደሓን ኣምስዩ።